ወትሩ 20 ሰነ እንክትመጽእ፣ ህዝቢ ኤርትራ ነቶም ኤርትራ ናጻ ሃገር ንኽትከውን ህይወቶም ዝኸፈሉን ነቶም ልኡላውነት ሃገር ንምድሓን ዝሓለፉን ሰማእታት ደቁ ዘለዎ ክብሪ ዝገልጽ እዩ። እዛ ክብርቲ ዕለት እዚኣ መላእ ህዝቢ ኤርትራ ንኽብርቶም ምእንቲ ህዝብን ሃገርን ዘይትትካእ ህይወቶም በጃ ዝሃቡ ሰማእታት ናይ ስራሕ ንጥፈታቱ ደው ብምባል፣ ጾም ብምስራዕ፣ ዛንታታት ሰማእታት እናኣዘንተወን መዛሙራት እናዘመረን ተዘክሮኡ ዝሕድሰላ ዕለት እያ። ሃገርና ኤርትራ ናጻን ልኡላውነታ ዝዓቀበትን ሃገር ንኽትከውን ነፍሲ ወከፍ ኤርትራዊት ስድራ ክቡር ዋጋ ዝኸፈለትሉ ስለ ዝኾነት፣ ኩሉ ኤርትራዊ ዜጋ ኣብ ዝሃለወ ሃልዩ ሽምዓን ጥዋፍን ኣብሪሁ ብስሙር መንፈስ ሰማእታቱ ብኽብሪ ዝዝክረላ መዓልቲ እያ። ሰማእታት ኤርትራ ህይወቶም ሂቦም ህይወት ዝሃቡና ብምዃኖም፣ ነብሶም በጅዮም መሰል ህዝቢ ዘውሓሱ ስለ ዝኾኑ፣ ነብሶም ወፍዮም ባንዴራ ስለ ዝተኸሉ፣ ንዘንቲ ዕለት ብኽብሪ እናተዘከሩ ክነብሩ እዮም። ምኽንያቱ ድማ ደቂ ሰባት ሓንትን ዘይትድገምን ህይወት እያ ዘላትና። ሓንሳብ ተወሊድና፣ ሓንሳብ ድማ ንመውት። ህይወት ከምዚ ብምዃና፣ ብሓቂ ተፈጥሮ ካብ ዝዓደለና እታ ዝበለጸት ህያብ እያ። ህይወትና ልዕሊ ዝኾነ ነገር ብልጽቲ ስለ ዝኾነት ኢና ድማ ወትሩ እንሕብሕባን ኣለይ መለይ እንብላን። እተን ብህይወት ዘለናለን እዋናት ደስታን ፍስሃን ዝዓሰለን ምእንቲ ክኾናልና ኸኣ ብትግሃት ንዓይ። ምእንቲ ጽባሕ ካብ ሎሚ ክትሓይሽ እውን ከይረብረብናን ከይተሓለልናን ንጽዕት። እዛ ነብስና ክጥዕማ እምበር ከይሓስማ፣ ክትድሰት እምበር ከይትምረር፣ ክምችኣ እምበር ከይከፍኣ ወትሩ ብጻዕሪ ኢና ንነብር። ኣብዛ ሓጻር ዕምርና ከም ባህግና ንኽንነብር፣ ድሌታትናን ትምኒታትናን ልብና እውን ከነማልእ እነካይዶ ጻዕሪ ንህይወትና ማዕረ ክንደይ ኣብሊጽና ከም እንሪኣ ምስክር እዩ። ከምዚ እናኾነ ባህግታቱን ድሌታቱን ጎስዩ ነዛ ዘይትድገም ብልጽቲ ህይወት ምእንቲ ህዝብን ሃገርን ዝበጀወ፣ ህይወት ብጾቱ ልዕሊ ህይወቱ ሰሪዑ ዝሓለፈ ሰብ ምስ ምንታይ ይጽብጸብ? ነዛ ዘይትትካእ ህይወቱ በጃ ካልኦት ዝሃበ ፍጡር ክንብሎ ኣየጸግምን ዶ? ብሓቂ ድማ ተወፋይነት ናይታ ብጾታ ምእንቲ ክቕጽሉ ቃታ ቦምባ ስሒባ ናብ ወተሃደራት መግዛእቲ ኢትዮጵያ ኣጽኒዖም ሒዞሞ ዝነበሩ ዕርዲ ዘሊላ ዝኣተወት እሞ ንህይወታን ንጸላእን ለኪማ ዝሓለፈት፣ ንብጾታ ድማ ከም መንጸፍ ወይ ድልድል ኮይና ናብ ማዕዶ ዘሳገረት ተጋዳሊት፣ ቆራጽነት ናይቲ ኣብ ክወጾ ዘይክእል ከበባ ዝኣተወ እሞ ብሰንኩ ሓበሬታ ውድብን ህይወት ብጾቱን ኣብ ሓደጋ ከይእቱ ብምባል ህይወቱ ባዕሉ ዘሕለፈ ፈዳይን ተበጃውነትን ናይታ ብድሕሪ መስመር ጸላኢ ክኸይድ ዝተወጠነ ስቱር ስርሒት ከይፈሽል ምእንቲ ታንኪ ረጊጻታ ክትሓልፍ ዝመረጸት ተጋዳሊት ክትሰምዖ እንከለኻ፣ ናይ ብሓቂ ዶ እዞም ሰማእታት ኤርትራስ ደቂ ሰባት እዮም ነይሮም? ሓንሳእ ዘይኮነሽ እናሻዕ ዝመላለሱ፣ ዝኾነ ናይ ሰብ ስምዒት ይኹን ባህሪ፣ ሕልሚ ይኹን ትምኒት ዘይብሎም ልዕለ ፍጡራት ደኣ ነይሮም ከይኮኑ ኢልካ ኢኻ ንነብስኻ ትሓትት። ምኽንያቱ ድማ ዝፈጸምዎ ጅግንነትን ተወፋይነትን ተበጃውነትን ምስ ባህሪ ደቂ ሰባት ኣዛሚድካ እንክትሪኦ መግለጺ ኢኻ ትስእነሉ። ግናኸ ሰማእታት ኤርትራ ስጋ ዝለበሱ፣ ሓንቲ ትንፋስ ዝነበረቶም፣ ነታ ትንፋሶም ድማ ምእንቲ ህዝብን ሃገርን ኤርትራ ዝበጀዉ ደቂ ሰባት ብምንባሮም ድማ ትግረም። 1000 ግዜ ዝመላለሱ ነይሮም እንተዝኾኑ፣ መስዋእትነቶም ከምዚ ሎሚ ኣዕዚዝና እንሪኦ ዘለና ኣይምረኣናዮን። ንስዋኣትና ድማ ብኽንድዚ ደረጃ ኣይመኽበርናዮምን ነይርና። ብዓቢኡ መስዋእትነት ማለት ትንፋስካ ዳግማይ ከም ዘይትምለስ እናፈለጥካ፣ ሰውነትካ ሓመድ ክበልዖ ምዃኑ እናተረዳእኻ፣ ባህግታትካን ድሌታትካን ልብኻ ጎሲኻ ኣብ ክንዲ ካልኦት ተበጂኻ ምሕላፍ ማለት ዶ ኣይኮነን? መስዋእትነት ማለት ኣብ ህይወትካ ዝበልጽ ነገር ብምህላዉ ምእንትኡ ክትብል ዘይትድገም ህይወትካ ምኽፋል ማለት ዶ ኣይኮነን? መስዋእትነት ማለት ንሓደ ክቡር ዕላማ ዘይትትካእ ትንፋስካ ሂብካ ብምሕላፍ ማለት ዶ ኸይኮነን? መስዋእትነት ክንብል እንከለናኸ ልዕሊታ ብልጽቲ ህይወቶም ህይወት ካልኦት ዘቐደሙ፣ ነታ ዘይትትካእ ህይወቶም ድማ ምእንቲ ዝዓበየ ዕላማ ዝወፈዩ ማለት ዶ ኸይኮነን? መስዋእትነት ማለት ዘብሎ ነታ ሓንሳብ ምስ ሓለፈት ዳግማይ ዘይትምለስ ህይወት ምእንቲ ክቡር ዕላማ ምውፋይ እዩ። ሰማእታት ሰማእታት ዘብሎም ከኣ ነታ ብልጽትን መተካእታ ዘይብላ ህይወቶም በጃ ካልኦት ምእንቲ ክቡር ዕላማን ዝተወፈዩ እዮም። ከምዚ ስለ ዝኾነ ኢና ድማ ንሰማእታት ኤርትራ ኣዕዚዝና ንሪኦም። ኣነ ክስዋእ ንስኻ ጽናሕ፣ ኣነ ክጠሚ ንስኻ ጽገብ፣ ኣነ ክጸምእ ንስኻ ርወ እናተባሃሃሉ ንብጻይነትን ተወፋይነትን ተበጃውነትን መስዋእትነትን ትርጉም ሂቦምሉን መለክዒታት ኣቐሚጦምሉን ሓሊፎም። ዛንታታ ስርሒት ፈንቅል ሒደት መዓልታት ተሪፍዎ እንከሎ፣ ናፍቖት እቲ ኣብ ቤት ትምህርቲ ሰውራ ዝነበረ ወዳ ስለ ዘይከኣለት፣ ወደይ ነዚ ዓይነይ ርእየዮ ክመጽእ ኢላ ንመራሕታ ፍቓድ ሓቲታ፣ ምቁራትን ውሑዳትን መዓልታት ምስ ወዳ ኣሕሊፋ ዝተመለሰት እሞ፣ ኣብ መጥቃዕቲ ናብ ቫልበይዝ ዝተሰውአት ተባዕ ተጋዳሊት፣ ዛንታ ብፍቕሪ ውሉዳ ዝመልአት ኣደ ምዃናስ ንመን ይሕቦ? ዛንታ ብናፍቖትን ፍቕርን ኣዲኡ ምሒር ዕላል ዘብዝሕ ዝነበረ እሞ፣ ወዲ ማማ ዝብል ሳጓ ዝለገበቶ ተጋዳላይ፣ ዛንታ ብናፍቖትን ፍቕርን ኣዲኡ ዝሓመመ መንእሰይ ምዃኑስ ንመን ይኽወሎ? ዛንታቶም ኣብ ደምሳሲ ስርሒት ናደው ዝተሰውኡ፣ ኣብ መዓሙቕ ፍቕሪ ጥሒሎም፣ ካብ ስራሕ ይኹን ካብ ውግእ ዋላ እውን ናይ ደቂቕ ትኹን ዕረፍቲ ኣብ ዝረኽብሉ ትሕቁቑፍ ብምባል ዝኣምሎም፣ ኣብ ትሕቲ ጽላል ገረብ ጋባ ኮፍ ኢሎም ኣብ ምዉቕ ናይ ፍቕሪ ዕላል ዝጽመዱ ዝነበሩ፣ ዛንታ ኣብ ፍቕሪ ዝጠሓሉ ወዲ ኣዳምን ጓል ሄዋንን ምዃኑስ መን ይዝንግዖ ይኹን? ዛንታታ ኣብዛ ገጸይ ደኣ ከይህረም መልክዐይ ከይባላሾ እምበር መስዋእትስ ከም ብጾተይ ትብል ዝነበረት እሞ፣ ኣብቲ ህዝባዊ ሰራዊት ኣብ ስርሒት ፈንቅል ንዝተጓናጸፎ ዓወት ንምዕቃብ ዝተኻየደ መሪር ምርብራብ ኣብ ግንባር ጊንዳዕ ዝተሰውአት ተጋዳሊት፣ ዛንታ ተፈጥሮ ንዝዓደላ መልክዕን ጽባቐን ክትከናኸን እትደሊ ጓል ኣንስተይቲ ምዃኑስ መን ይስሕቶ ኸውን? ሰማእታት ኤርትራ ብሓቂ ካባይ ካባኹም ዝፈሊ ዘይብሎም ፍጡራት ናይዛ ዓለም እዮም ነይሮም። ከም ኩሉ ሰብ ተወሊዶም ጸባ ጡብ ኣደ ተዓንጊሎም እናወደቑ እናተንስኡ ታተ ምባል ዝለመዱ፣ ብፍቕርን ሓልዮትን ስድርኦም ተሓብሒቦም ዝዓበዩ፣ ኣብ ሩባታት፣ ኣብ ጎልጎል፣ ኣብ ገማግም ባሕሪ ምስ መተዓቢቶም ዝዓንደሩን ዝተጻወቱን ምቁርን ንጹህን እዋን ንእስነት ዘሕለፉ እዮም። ከም ኩሉ ሰብ ባህግታትን ራእታትን ድሌታትን ትምኒታትን ዝነበሮም ፍጡራት እዮም ነይሮም። ከም ኩሉ ሰብ ኣብ ሓጎስ ዝዘሉ፣ ኣብ ሓዘን ዝነብዑ፣ ዘፍቅሩን ዝፍቀሩን ደቂ ሰባት እዮም ነይሮም። በዚ ኢና ድማ ንሰማእታትና እነኽብሮምን ንመስዋእቶም ኣብሊጽና እንሪኦን። በዚ ኢና እውን ሃገርና ኤርትራ ከቢድ ዋጋ ዝተኸፍለላ ሃገር እያ እንብላን ንዓኣ ዝደፍር ዓጸፌታ ክንምልስ ድሕር ከኣ ዘይንብል። በዚ ኢና ኸኣ ኣሽሓት ብሉጻት ህይወቶም ዝበጀውሉ ዕላማ ምስ ተጨውየ ዳግማይ ክንቃለስ ዝተገደድና። ኤርትራ ቅዋማዊትን ፍትሓዊትን ብልጽግትን ሓብሓቢት ደቃ ዝኾነት ሃገር ክሳብ እትኸውን እንቃለስን እንቕጽልን። በዚ እውን ኢና ኣብ ልዕሊ ኤርትራን ኣብ ልዕሊ ኤርትራዊ መንነትን ንዝወርድ መጥቃዕቲ ቅንጣብ ተጻዋርነት ዘይብልናን ኣንጻር ኩሉ ተጻብኦታት ድማ ሓድነትና ኣትሪርና ክንቅጽል ክንጽዕር ኢና። ዘለኣለማዊ ዝኽሪ ንስውኣትና።